ወንጌል ዮሐንስ ምዕራፍ 4 ኢየሱስን ሓንቲ ሳምራዊት ሰበይትን ቁጥሪ 1 ጎይታኻ እቶም ፈሪሳውያንሲ ኢየሱስ ካብ ናይ ዮሐንስ ዝበዝሑ ደቂ መዛሙርቲ ከም ዝገበረን ዘጥመቐን ምስምዖም ምስ ፈለጠ ግና ደቂ መዛሙርቱ ደኣምበር ኢየሱስ ባዕሉስ ኣያጥመቐን ምድሪ ይሁዳ ሓዲጉ ናብ ገሊላ ተመልሰ ብሰማርያ ንምሕላፍ ከዓ ናይ ግድ ኾኖ ኣብጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መጸ ኣብኡ ከዓ ዒላ ያዕቆብ ኣሎ ኢየሱስ ከዓ ብምኻድ መገዲ ደኺሙ ኣብጥቓ ዒላ ተቐመጠ እቲ ግዚኡ ሳድሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መጸት ኢየሱስ ድማ ማይ ኮታስቲ ንበላ ደቂ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ክነስኻስ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ በለቶ ኢየሱስ ድማ ህያብ ኣምላኽን እታ ስቲኒ ዝብለክ ዘሎ መን ምዃኑ እንተትፈልጥስ ንስኽ ግዳም ለመንክዮ ነርኪ ንሱ ከዓ ማይ ህይወት መሃበክ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ትረኽቦ ንስኻዶ ካብቲ ነዚ ዒላ እዚ ዝሃበና ንሱን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ተዓቢኻ በለቶ ኢየሱስ ድማ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለዓለም ኣይጸምእን ኢሉ መለሰላ እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ከይወርድሲ ካብቲ ማይ እቲ ሃበኒ በለቶ ኢየሱስ ከዓ ኪዲ ሰብኣይ ክትጸዊዕኺ ናብዚ ንዒ ይበላ እታ ሰበይቲ መሊሳ ሰብኣይ የብለይን በለቶ ኢየሱስ ከዓ ሰብኣይ የብለይን ብምባልክስ ቁኑዕ ተዛረብኪ 5 ሰብኣይ ነይሮምኺ እዮም እሞ እዚ ሕጂ ምሳኺ ዘለውን ኣይሰብኣይክን እዩ እዚ ስሓቂ ተዛረብኪ በላ እታ ሰበይቲ በለቶ ጎይታይ ንስኻ ነቢይ ምዃንካ እርኢ ኣለኹ ኣቦታትና ኣብዚ ከረን እዚ ሰገዱ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ ኢየሱስ በላ ኣቲ ሰበይቲ ኣብዚ ከረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ ንስኻትኩም ንዘይትፈልጥዎ ኢኹም እትሰግዱ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከም ዝበሉ ሰገድቲ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ትመጽያ ንስኻ ሕጂ እያ እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ ንሱ ምስ መጽኻ ኩሉ ክነግረና ይበለቶ ኢየሱስ ከዓ ኣነ ዝዛረበክ ዘለኹ ንሱ እየ ይበላ ቁጥሪ 27 ሽዑቶም ደቂ መዛሙርቱ መጹ ምስ ሰበይቲ ብምዝራቡን ተገረሙ ግናኸ ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣለኻ ዝበሎ የልቦን እታ ሰበይቲ ከዓ ዕትሮኣ ሓዲጋ ናብ ከተማ ኣተወት ነቶም ሰብውን ዝገበርኮ ዘበለ ዝነገረኒ ሰብኣይ ንዑራ እዩ እንድዒ ክርስቶስ ኮኑ ይኸውን በለቶም ካብ ከተማ ወፂኦም ናብኡ መጹ ቁጥሪ 31 ኣብ መንጎዚ እቶም ደቂ መዛሙርቱ መምህር ብላዕ ኢሎም ለመንዎ ንሱ ከዓ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም እቶም ደቂ መዛሙርቱ ንሓድሕዶም ሰብ ደኾን ገለ ዝብላዕ ኣምፂኢሉ ኮይኑ ተባሃሃሉ ኢየሱስ በሎም ብልዐይሲ ፍኣቲ ዝለኣኸኒ ክገብር እዩውን ክፍጽም እዩ ንስኻትኩም ዶ ቀውዒ ክሳዕ ዝመጽእ 4 ወርሒ ኣሎ ትብሉ ኣይኮንኩምን ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝሰዓደወት ረኣዩ እብለኩም ኣለኹ ሓደ ከም ዝዘርእ ሓደ ካልእ ከዓ ከም ዝዓጽድ በዚ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕሎቱ ይቕበል እቲ ዘራእን እቲ ዓጻድን ብሓንሳእ ምእንቲ ክሕጐሱ ከዓ ንዘለዓለም ህይወት ፍረ ይእክብ ኣነ ንኣኻትኩም ኣብ ዘይፀዓርኩምሉ ክትዓጽዱ ለኣኽኩኹም ካልኦት ጸዓርሉ ንስኻትኩም ኣብቲ ጸዓሮም ኣተኹም ቁጥሪ 39 ስለቲ እታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስከረቶ ቃል ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ
እቶም ሳምራውያን ውን ናብኡ መጽኦም ምሳታቶም ክቕመጥ ለመንዎ ኣቡኻ ክልተ መዓልቲ ወዓለ ኣዝዮም ዝበዝሑ ድማ ስለ ቃሉ ኣመንዎ ነታ ሰበይቲ ውን ደጊምስ በዓላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር ኣይ ብዘረባኸን ኢና ንኣምን ዘለና ይብልዋ ነበሩ ቁጽሪ 43-44 ነቢ ኣብ ዓዱ ከም ዘይከብር ኢየሱስ በዓሉ መስኪሩ ነበረ እሞ ድሕሪ እተን ክልተ መዓልቲ ካብኡ ወፂኡ ናብ ገሊላ ከደ ናብ ገሊላ ምስ መጸ እቶም ሰብ ገሊላ በዓላቶም ከዓ ናብ በዓል መጽኦም ነበሩ እሞ በቲ በዓል ኣብ የሩሳሌም ዝገበሮ ስለ ዝረአዩ ተቐበልዎ ኢየሱስ ወዲ ሓደ ሹም ከም ዝሕወየ ቁጽሪ 46 ኢየሱስ ድማ ናብታን ንማይ ናብ ወይኒ ዝለወጠላ ናብ ቃና ናይ ገሊላ መጸ ኣብ ቅፍርናሆም ከዓ ወዱ ዝሓመሙ ሓደ ኣገልጋሊ ንጉስ ነበረ ንሱ ኢየሱስ ካብ ይሁዳ ናብ ገሊላ ከም ዝመጸ ምስ ሰምዐ ናብኡ ከደ ወዱ ንሞት ቀሪቡ ነበረ እሞ ወሪዱ ክሕውየሉ ንኢየሱስ ለመኖ ሽዑ ኢየሱስ ትምህርትን ተኣምራትን እንተዘይርኢኹም ኣይተኣምኑን ኢኹም በሎ እቲ ኣገልጋሊ ንጉስ ከዓ ጐይታይ ወደይ ከይሞተ ውረድ በሎ ኢየሱስ ድማ ኪድ ወድኻ ሓዊልካ በሎ እቲ ሰብኣይ ከዓ በታ ኢየሱስ እተዛረባ ቃል ኣሚኑ ከደ ክወርድ ከሎ ባሮቱ ተቐበልዎ እሞ ወድኻ ሓዊዩ ኢሎም ኣበሰርዎ ንስኻ እታ ዝሓወየላ ሰዓት ሓተቶም ንሳቶም ድማ ትማሊ ብሳብዒቲ ሰዓት ዓስኡ ሓዲጋት ተበልዎ ሽዑ ኣቡ በታ ኢየሱስ ወድኻ ሓዊዩ ዝበሎ ሰዓት ምዃና ፈለጠ ንስኻ ምስ ኩሉ ስድራ ቤቱ ኣመነ ኢየሱስ ካብ ይሁዳ ናብ ገሊላ ምስ መጸ ዝገበሮ ተኣምራት እዚ ካልኣዩ እዩ